ሰላም፣ ኣኣብ ዘለኹሞ ሰላም ክትህልዉ ናይ ወትሩ ትምኒተይ። ኣነ ኣምላኽ መስገን ብጣዕሚ ጽቡቕ ኣለኹ። ኣብ ናይ ሎማዓንቲ ቪድዮይ፣ 2025 ኣብ መወዳእታ በጺሑ ናብ 2026 ኣብ ምስግጋር ገጽና ንኸይድ ኣለና። እቲ ዝበዝሕ ህዝቢ ዓለምና እንታይ ድገብር? ሓድሽ ዓመት መጺኡ ኢሉ ብዙሕ ዝገዛዛእ ይገዝእ፣ ነቲ ደጋዊ ዘንጸባርቖ ይገብር ማለት እዩ። እቲ ልዕሊ ኩሉ ልዕሊ ማንም ግን እቲ እዚ ኣገዳሲ ነገር ዝርሳዕ ግን ኣብዚ ናይ ብሓቂ፣ ካብዚ ህዝቢ ዓለምና ሲ ኮፍ ኢሉ ብዛዕባ እቲ ዓመት እንታይ ገይሩ ረፍለክቲርን ዝገብር ወይ እዚ ዓመት እዚኣ ሲ ኣነ እንታይ ገይረ፣ ነዚ ዝመጽእ ዘሎ ዓመት ከ እንታይ ክገብር እየ ገለ ኢሉ ነቲ መንፈሳዊ ወይ ብዛዕባ ሕልሙን ዕላምኡን ኮፍ ኢሉ ዝመያየጥ ሲ፣ ርግጸኛ እየ 1% 10% ክኸውን፣ እንተበዚሑ 10% እዩ ክኸውን ዝኽእል። ደጋዊ ጥራይ ምንጽብራቕ ነቲ መንፈሳውን ውሽጣውን ደስታና ልዕሊ ኩሉ ካብ ዓመት ናብ ዓመት ክንሰጋገር እንከለና ክንገብሮን ወይ ከዓ ክንሰርሖን ዘለና ኮፍ ኢልና ወረቐት ገዚእና ነስፍረሉ፣ ረፍለክቲር ንገብረሉ፣ እንታይ ዓይነት ገይረ ኣብዚ ዓመት እዚ፣ እንታይ ከ ኣይገበርክዎን፣ እንታይ ከ ክገብሮ ን2026 ኣብ 2025 ዘይገበርክዎ ኢልኩም፣ ኮፍ ኢልኩም ምስ ነብሶም ክትመያየጡ፣ ብዛዕባ ዝሕሉፍ፣ ብዛዕባ እዚ ዓመት እዚኣ ኮፍ ኢልኩም ጸብጻብ ነብስኹም ተቕርብሉ፣ ከምኡ ኸዓ ነዚ ዝመጽእ ዓመት ዕላማ ተውጽሉ ደኣ ክኸውን ኣለዎ እምበር፣ ዓመታዊ ስለ ዝመጽእ፣ እቲ ዓመት ስለ ዝተቐየረ፣ ዋላ ሓደ ትርጉም የብሉን። ትርጉም ንህይወት ክህልዋ ዘግብራ እንድሕር ደኣ ካብ ዓመት ናብ ዓመት ክቕየር እንከሎ፣ ንስኻ እውን ሓደሽቲ ልምድታት ክተጥሪ እንከለኻ፣ ሓዱሽ መንፈስ ወይ ከዓ ሓዱሽ መገዲ ክትከይድ እንከለኻ ማለት እዩ። ብፍላይ ነቶም ኣብ ቋንቋ ጀርመን ትዛረቡ፣ ብቦዶ ሸፋ ዝተጻሕፈት Die Gesetze der Gewinner, so werden ihre Träume wahr ትብል፣ 30 ምዕራፋት ዝሓዘት ማለት እዩ መጽሓፍ። ንኽትገዝእዋ፣ ገዚእኹም ክተንብብዋ፣ የዘኻኽረኩም። ምኽንያቱ ዋላ እውን እቲ ኣውትዋ ናይታ ጸሓፍ ናይዛ መጽሓፍ፣ ነታ መጽሓፍ ኣብቲ ወብሳይት ናቱ ኣቲኹም፣ ህያብ የበርክታ እዩ፣ ክትገዝእዋ ወይ ክትጠልብዋ ትኽእሉ ኢኹም፣ ክተንብብዋ ትኽእሉ ኢኹም። ኣብኣ እታ ቀዳመይቲ ምዕራፍ እንታይ እያ ትብል? Treffen Sie Entscheidung። እንታይ ማለት እዩ? ኣብ ህይወትካ ሲ ውሳነታት ክትውስን ክትክእል ኣለካ። እቲ ዓመት ናብ ዓመት ስለ ዝተሰጋገረ፣ ዓመት ናብ ዓመት ስለ ቁጽሪ ስለ ዝተቐየረ፣ ንስኻ እንድሕር ዳ ዘይትቕየር ተኾንካ እንታይ ትርጉም ኣለዎ? ስለዚ እታ ቀዳመይቲ ምዕራፍ ክተንብብዋ ደጋጊምኩም ማለት እዩ። ኢንፌለን ይገብረኩም ወይ ከዓኒ፣ ናተይ፣ ንዓኻትኩም። ነፍሲ ወከፍ ዓመት ሲ እንድሕር ሓንቲ ዓመት ትኸይድ ተሃልያስ ሓንቲ ዓመት ናይ ህይወትካ ትጎድል እያ ደላ። ሕጂ ትውስኽ ዘይኮነ ሲ ነፍሲ ወከፍ ሓንቲ ዓመት ትከይድ እንከላ፣ ትሓልፍ እንከላ ዕድሜኻ ኸኣ ይቕንስ እዩ ዘሎ። ዕድሜኻ ይቕንስ ኣሎ ክብል እንከለኹ እንታይ ማለት እየ? እቲ ዕድመና ሲ እንድሕር ደይ ትጥቀመሉ ተሃልያ ዕድሜኻ ሓደ መዓልቲ ሲ ናብቲ ሞት ሲ ክትመውት ኢኻ፣ ኖ? ነፍሲ ወከፍ ኣብዚ ምድሪ ዝነብር ሓደ መዓልቲ ከም ዝመውት ኢና ንኣምን። ሕጂ ትመውት ተኾንካ ሲ እንታይ ዓይነት ጽባቐ ህይወት ኢኻ ትነብር ነርካ ወይ እንታይ ዓይነት ካብ ዓመት ናብ ዓመት እንታይ እንዳገበርካ ኢኻ እቲ ህይወት ትሓልፎ ነርካ? ስለዚ ቅድሚ ነቲ ደጋዊ ጽባቐና ዋላ ሲ እቲ ቀንዲ ክኸውን ዘለዎ፣ እቲ ሓቂ ክኸውን ዘለዎ ሲ ነቲ ውሽጣዊ ጽባቐና ነንሰርሕ። እዛ ዓለምና ካብ ኲናትን ጥሜትን ጽምእን ከምኡ እውን ካብ ድኽነት ፍልጠት ምወጸት ነይራ። ብኣንጻሩ ኸኣ ደሓን ድኾና ዓለም ምሃለወትና። እዚ ኸኣኒ ኣብቲ ንሕና ዘይንገብሮ ወይ ዘይንቕይሮ ኣብ ክንዲ ምጥማት፣ እንድሕር ደኣ ነብዛ ቪድዮ እዚኣ ሲ 70 ሰብ ወይ ከዓ 80 ሰብ ተሪኢኹማ ሲ ነፍሲ ወከፍና ሓላፍነት ወሲድና ነንህይወትና እንድሕር ደኣ መቐይሮ እንድሕር ደኣ ተገይርና፣ እስኻትኩም ከኣ ከምኡ ገርኩም ንኻልኦት ንከባቢኹም ዘለዉ እንድሕር ደኣ ተሓጊዝኩሞም ሲ፣ ነፍሲ ወከፍ ንሓደ ሰብ ተሓጊዙ 160 ሰብ ወይ 140 ሰብ ንኸውን ኣለና ማለት እንድሕር ደኣ 70 80። ሕጂ ካብ ዓመት ናብ ዓመት እሶም ከኣ ከምኡ እንድሕር ደኣ እንዳሓገዙ ኣብ ህይወቶም ሓድሽ ሓድሽ ልምዲ ከጥርዩ፣ ሓድሽ ውሳነታት ንክውስኑ እንድሕር ደኣ ተሓጊዞም፣ ስለዚ ማዕረ ክንደይ ትቕየር እታ ዓለምና ሲ ማዕረ ክንደይ ንቕየር ኣለና በዚ ዓይነት ተዝዕቀን ደስ ምበለኒ ነይሩ። ን2025 ብሓድሽ መንፈስን እያ ብናይ ሓጎስ መንፈስን ክተፋንውዋ፣ ን2026 ከዓኒ ብሓድሽ ፕላንን ዕላማታትን ንክትቅበልዋ ይምነየልኩም። ምስ ስድራኹም፣ ምስ ኩሉ ኣብ ህይወትኩም ሓጎስን ደስታን ዝመልኦ ናይ ዓወት ናይ ብልጽግናን ዓመት ክኾነልኩም ይምነየልኩም። ሓውኹም ግርማይ። ነዚ ቻነለይ ሓደሽቲ ዝኾንኩም ሰባት ከኣ እንድሕር ደኣ እያ ካብዚ ቻነለይ ዝኾነ ፍልጠት ክትቀስሙ ትኽእሉ ኢኹም። ሳብስክራይብ ክትገብሩ ትኽእሉ ኢኹም። ኣብ ካልእ ብኻልእ ሓውኹም ግርማይ።